ባናና ኣብ ዓለም ብበዝሒ ካብ ዝብልዑ ፍረታት ሓደ ኮይኑ መብዛሕትኡ ግዜ ሙሉእ ብሙሉእ ድሕንነቱ ዝተሓለወን ደረስ ዘይብሉን ተገይሩ ይውሰድ። ነገር ግን ባናና ኣብ ምሕቃቕ ምግቢ፣ ኣብ ሽኮር ደም፣ ኣብ ምስግጋር መልእኽቲ ነርቭን ኣብ ሚዛን ንጥረ ነገራትን ወይ ድማ ሚነራል መብዛሕትኡ ሰብ ካብ ዝሓስቦ ንላዕሊ ጽልዋ ኣለዎ። ስለዚ ኣብ ናይ ሎሚ ትምህርትና መብዛሕትኤና ባናና ክንበልዕ ከለና እንሰርሖ ትሽዓንተ ዘሰክዑ ጌጋታትን ባናና ንጥዕናና ኣዝዩ ጠቃሚ ብዝኾነሉ መንገዲ ከመይ ጌርና ክንበልዖ ከም ዘለና ብዝርዝር ክንሪኦ ኢና። ብፍላይ ድማ ኣብ ቁፅሪ 4 ዝነግረኩም ጌጋ መዓልታዊ እትሰርሕዎ ግን ጥዕናኹም ይዕኑ ዘሎ እዩ። ብጥንቃቐ እንተተኸታተልኩምኒ ብዘይ ምንም ስግኣትን ናይ ጎናዊ ጉድኣትን ባናና ንጥዕናኹም ብዝስማዕማዕ መልክዑ ከመይ ጌርኩም ክትጥቀምሉ ከም እትኽእሉ ዝሕግዙኹም ወሰንቲ ሓበሬታታት ክትረኽቡ ኢኹም። ኩሉ ግዜ ንጥዕናኹም ቀዳምነት እትህቡ ሰናይ ድሌት ዘለኩም እንተኮይንኩም ነዚ ቪድዮ ላይክ ብምግባር ጀምሩ። ምክንያቱ እቲ ንስኹም እትገብርዎ ላይክ እዚ ትምህርቲ ምስ ብዙሓት በፂሑ ጥዕንኦም ክሕልው ዓብይ ግደ ስለ ዘለዎ እዩ። ነዚ ቻናል ሓድሽ እንተኮይንኩም እዚ ስኒት ክሊኒክ እዩ። ኣብ ዩቲዩብ ብዛዕባ ጥዕንኦም ክፈልጡ ደልዮም ካብ ዝመፁ ሂደት ኣስተውዕልቲ ሰባት ሓደ ስለ ዝኾንኩም ሰብስክራይብ ብምግባር ስድራ ቤትና ኩኑ። ብነቕርቦም ናይ ጥዕና ትምህርትታት ናትኹምን ናይ ስድራ ቤትኹምን ጥዕና ሓልው። ባናና መብዛሕትኡ ግዜ ንህፃናት፣ ንሕሙማት ከምኡ ድማ ካብ ሕማም ንዝሓውዩ ሰባት ካብ ዝወሃቡ ቀዳሞት ምግብታት ሓደ እዩ። በዚ ምክንያት ድማ ብዙሓት ሰባት ባናና ልስሉስን ምንም ጉድኣት ዘይብሉን ኣብ ዝኾነ ሰዓት ብዝደለይዎ መጠን ክበልዕዎ ዝኽእሉ ገይሮም ብምሕሳብ ብቐጻሊ ይበልዕዎ። ልስሉስን ጥዑሙን ንከብዲ ዝስማዕማዕን እዩ። እዚ ሰናይ ልምዲ ድማ እምነት ይፈጥር። እንተኾነ ግን ስነ ምግቢ ብዛዕባ ልምዲ ኣይኮነን፣ ብዛዕባ ባዮሎጂያዊ ግብረ መልሲ ኣካል እምበር ባናና ኣብ ውሽጡ ኣካልና ገለልተኛ ኣይኮነን። ኣብ ሽኮር ደም፣ ኣብ ቅልጣፈ ምሕቃቕ ምግቢ፣ ኣብ ውሽጢ ከብዲ ምፍሳስን ኣብ ሚዛን ፖታሽየም ጽልዋ ይሕድር። ብግንዛበ ክብላዕ ከሎ ባናና ንኣካልና ይድግፍ። መጠን ብዘይብሉ ክብላዕ ከሎ ግን ብስቕታ ናይ ኣካልና ምቾት ይኸልእ። እቲ ፍልሊ ዘሎ ኣብቲ ባናና ዘይኮነስ ኣብ ኣመጋግባና እዩ። ናይ ዘመንና ናይ ኣመጋግባ ልምዲ መብዛሕትኡ ግዜ ብዝተቐላጠፈ ኩነታት ምምጋብ፣ ብዘይግቡእ ናይ ምግቢ ውህዳት ተደጋጋሚ ምኽሳስን የጠቃልል። ብዙሓት ሰባት ባናና ከም ቁልጡፍ ናይ ሓይሊ ምንጪ ብምጥቃም ትክክለኛ ምግቢ ይዘልዎ ወይ ድማ ምንም ሚዛን ዘይሓለወ ኣብ መዓልቲ ብዙሕ ባናና ይምገቡ። ባናና ብቁልጡፍ ዝሓቅቕን ተፈጥራዊ ሽኮር ዝሓዘን ብምዃኑ ትክክለኛ ግዜን ትክክለኛ ውህደትን የድልዮ። እዚ ሸለል ክበሃል ከሎ ግን ኣካልና ምውሳኽ ሽኮር ደም፣ ምስሳይ ከብዲ ድኻም የጋጥሞ። እዞም ስምዒታት መብዛሕትኡ ግዜ ምስ ዕድመ ወይ ምስ ሜታቦሊዝም ተተሓሒዙ ዝወሃቡ ምኽንያታት እንተኾይኑ እኳ ብሓቂ ግን መዓልታዊ እንፍጽሞም ንኣሽቱ ጌጋታት ውፅኢት እዮም። ጌጋ ሓደ ካብ መጠን ንላዕሊ ባናና ምምጋብ ኣዝዩ ልሙድ ጌጋ እትንወስዶ መጠን እዩ። ባናና ብካርቦሃይድሬት ብተፈጥራዊ ሽኮርን ዝሃብተመ እዩ። እዚ ሓይሊ ዝህብ እንተኾነ እኳ መጠኑ ክበዝሕ ከሎ ግን ቁፅር ሽኮር ደም፣ ምሕቃቕ ምግብን ካብ ዓቕሚ ንላዕሊ ይገብሮ። ኣብ መዓልቲ ካብ 2 ክሳብ 4 ባናና ምምጋብ ብፍላይ ምንም ዓይነት ናይ ኣካል ምንቅስቓስ እንተዘይሃልዩ ንምውራድ ሓይሊ፣ ንተደጋጋሚ ጥሜት፣ ንመንፋሕቲ ከብድን ቀስ ብቐስ ዝመጽእ ወሰኽ ክብደትን የቃልዕ። እዚ ዝኸውን ብዙሕ ግዜ ወሲዱ ብስቕታ እዩ። ንመብዛሕትኦም ዓበይቲ ሰባት ብመዓልቲ ሓደ ማእኸላይ ባናና ምምጋብ ዝምረጽ እዩ። ንጡፍ ናይ ኣካል ምንቅስቓስ ዝገብሩ ሰባት ክሳብ 2 ክወስዱ ይኽእሉ እዮም። እንተኾነ ግን መዓልታዊ ካብዚ ንላዕሊ ምምጋብ ተወሳኺ ጥቕሚ የብሉን። ጌጋ 2 ባናና ኣብ ጥራይ ከብዲ ምምጋብ። ብዙሓት ሰባት ባናና ንከብዲ ቀሊል መሲልዎም ንጉሆ ንጉሆ ኣብ ጥራይ ከብዲ ይምገቡ። ከም ሓቂ እንተኾይኑ ግን ባናና በይኑ ኣብ ጥራይ ከብዲ ክብላዕ ከሎ ሽኮር ደም ብቕልጣፈ ንኽውስኽ ድሕሪኡ ድማ ድንገት ንኽቕንስን ይገብሮ። ተወሳኺ ማግኒዥየም ከምኡ ድማ ፖታሽየም ዘለዎም ስምዒታዊ ጨጎራ ኣብ ዘለዎም ሰባት ናይ ኣሲድ ሚዛን ንግዚኡ ክዘርግ ይኽእል እዩ። እዚ ድማ ድሕሪ ምምጋብ ሂደት ጸኒሑ ንድኻም፣ ርእሲ ምዛር፣
ንቃጸሎ ጨጎራ ወይ ንስምዒት ጥሜት የቃልዕ። እቲ ዝበለጸ ኣማራጺ እቲ መጠን ሽኮር ናብ ደም ዝኣትወሉ ቅልጣፈ ንምንካይ ናይ ሓይሊ ቀሪቡ ንምርግጋእ ባናና ከም ለውዝ፣ ርግኦ፣ እንቋቑሖ ወይ ናይ ቅብኣት እኽልታት ካብ ዘለዎም ፕሮቲናት ወይ ስብሒ ዘለዎም ምግብታት ምስ ዝተፈላለዩ ምግብታት ኣዋሃይድኻ ምምጋብ እዩ። ጌጋ 3 ባናና ምሸት ደንጊኻ ምምጋብ። ባናና ብቕልጣፈ ዝሓቅቕ እንተኾነ እኳ ሕጂ እውን ናይ ኢንሱሊን ሆርሞን ንኽምንጩ ይገብር እዩ። ምሸት ባናና ምምጋብ ናይ ድቃስ ጽሬት ክዘርግ ይኽእል። ብፍላይ ድማ ሽኮር ደም ስምዒታውነት ኣብ ዘለዎም ሰባት ከምኡ እውን ኣብ ሰዓት ድቃስ ምሕቓቕ ምግቢ ስለ ዘዝሕል ምሸት ዝብላዕ ባናና ንጋዝ ወይ ንምስሳይ ከብዲ ከቃልዕ ይኽእል እዩ። ዝምረፅ ሰዓት ንግሆ ወይ ፍርቂ መዓልቲ ምምጋብ እዩ። ክትድቅሱ ክትዳለዩ ከለኹም ባናና ካብ ምምጋብ ተቆጠቡ። ጌጋ 4 ባናና ምስ ዘይግቡእ ምግብታት ምሕዋስ። ኣዝዩ ሸለል ካብ ዝበሃሉ ጌጋታት ሓደ ዘይግቡእ ናይ ምግቢ ውህደት እዩ። ባናና ኣብ ውሽጡ ከቢድ ብቕልጣፈ ናይ ምብልዕላዕ ባህሪ ኣለዎ። ንምሕቓቕ ካብ ዝኸብዱ ፕሮቲናት ካብ ዝተጠበሱ ምግብታት ወይ ካብ ዝተሰርሑ ሽኮር ዝሕወስ እቲ ናይ ምብልዕላዕ መስርሕ ይውስኽ። እዚ ድማ ንምንፋሕ ከብዲ ንጋዝ ከምኡ እውን ንከብዲ ምቾት ምስኣን የቃልዕ። እቲ ዝበለጸ ውህድ ባናና ምስ ለውዝ ምስ ናይ ቅብኣት እኽልታት ምስ ርግኦ ምስ ኣጃ ወይ ድማ ምስ ኦቾሎኒ ቅብኣት እዩ። ካብ ከበድቲ ምግብታት ወይ ካብ ጥዑም መዛዘሚ ምግብታት ደዘርትስ ምስ ምሕዋስ ኣርሕቑ። ጌጋ 5 ካብ መጠን ንላዕሊ ዝበሰለ ወይ ዘይበሰለ ባናና ምምጋብ። ኣዝዮም ዝበሰሉ ባናናታት ልዑል ሽኮር ስለ ዘለዎም ቶሎ ስለ ዝሓቁን ግሉኮዝ ደም ብቕልጣፈ ይውስኽ። ብኻሊእ ወገን ዘይበሰለ ቆጸልቲ ባናናታት ንምሕቓቕ ስለ ዝኸብዱ ንምንፋሕ ከብዲ ንቕርጸት ከቃልዑና ይኽእሉ እዮም። ስለዚ ትኽክለኛ ምርጫ ብጫ ኮይኑ ንእሽተይ ጸሊም ነጠብጣብ ዝጀመሩ መጠኑ ዝበሰሉ ባናናታት እዮም። ጌጋ 6 ባናና ከም ቀንዲ ምግቢ ምጥቃም። ባናና እኹል ዝኾነ ፕሮቲንን ስብሕን ስለ ዘይብሉ ቦይኑ ዝተማልአ ምግቢ ክኸውን ኣይኽእልን። ባናና ጥራይ ንቁርሲ ወይ ንምሳሕ ምጥቃም ጸኒሑ ንዝመጽእ ጥሜት ድኻምን ካብ መጠን ንላዕሊ ንምምጋብ የቃልዐና። ትኽክለኛ ኣጠቓቕማ ባናና ናይቲ ምግቢ ሓደ ኣካል ጌርኩም ተጠቐሙሉ እምበር ከም ቀንዲ ምግቢ ኣይትውሰድዎ። ጌጋ 7 ጽልዋ ፖታሽየም ዕሸሽ ምባል። ባናና ብፖታሽየም ዝሃብተመ እዩ። እዚ ንመብዛሕትኡ ሰብ ጠቓሚ እንተኾነ እኳ ናይ ኩላሊት ሕማም ንዘለዎም ወይ ናይ ፖታሽየም መጠን ዝትንክፍ መድሃኒት ንዝወስዱ ሰባት ግን ካብ መጠን ንላዕሊ ምውሳድ ጉድኣት ክህልዎ ይኽእል እዩ። ናይ ኩላሊት ናይ ምጽራይ ዓቕሚ እንተቐኒሱ ናይ ባናና ኣወሳስዳ ብናይ ጥዕና ሰብ ሞያ ምኽሪ ተወሲኑ ክግደብ ይግባእ። ጌጋ 8 ባናና ብዘይ ማይ ምምጋብ። ባናና ማይ ዝመጹ ፋይበር ኣብ ውሽጡ ሒዙ ኣሎ። እኹል ፈሳሲ ኣብ ዘይብሉ ኩነታት ባናና ምምጋብ ምሕቓቕ ምግቢ ብምዝንጋዕ ንድርቀት ከብዲ ምኽንያት ክኸውን ይኽእል እዩ። መፍትሒኡ ባናና ኣብ ትምገብሉ ግዜ መዓልቲ ሙሉእ እኹል ማይ ስተዩ። ባናና ብጌጋ ትምገቡ ከም ዘለኹም ዘርእዩ ምልክታት ተደጋጋሚ ዝኾነ ናይ ከብዲ መንፋሕቲ፣ ጋዝ፣ ድሕሪ ምምጋብ ድኻም ምስማዕ፣ ንጥዑይ ምግቢ ምህንጣይ፣ ርእሲ ምሕማም፣ ድርቀት ከብዲ ወይ ድማ ዘይተፈለጠ ወሰኽ ክብደት እንተጋጢምኩም ናይ ባናና ኣወሳስዳ ልምድኹም ክተመዓራርዩ ከም ዘድልየኩም ጠቐምቲ ምልክታት እዮም። እትወስድዎ መጠን ምንካይን ሰዓቱ ምስትኽኻልን መብዛሕትኡ ግዜ ብውሕዳት መዓልታት ውሽጢ ለውጢ የምጽእ እዩ። ባህላዊ ናይ ኣመጋግባ ስርዓታት ባናና ኣካል ዘማዕብል እንተኾነ ግን ከቢድ ከም ዝኾነ ገይሮም ይቆጥርዎ ነይሮም እዮም። ስለዚ ድማ መጠኑን ትኽክለኛ ውህደቱን ክብላዕ ይምከር። ዘመናዊ ስነ ምግቢ እውን ነዚ የረጋግጹ እዮም። ባናና ንጥዕና ዝያዳ ጠቓሚ ዝኸውን መጠኑ ተወሲኑ ምስ ፕሮቲን ወይ ምስ ስብሒ ክውሰድ ከሎ እዩ። ጥዕና ማለት ጽቡቕ ምግብታት ምርሓቕ ዘይኮነስ ከመይ ጌርና ብጥበብ ክንጥቀመሉ ከም ዘለና ምርዳእ እዩ። ባናና ጥዑይ ዘይኮነ ምግቢ ኣይኮነን፣ ሓያልን ቅልጡፍ ጥቕሚ ዝህብ ምግቢ እዩ። ብትኽክለኛ መጠን ብትኽክለኛ ሰዓትን ብትኽክለኛ መንገድን ክብላዕ ከሎ ምሕቓቕ ምግቢ ናይ ሓይልን ናይ ነርቪ ጥዕናን ይሕግዝ። ካብ ዓቐን ንላዕሊ ክብላዕ ከሎ ግን ብስቕታ ናይ ኣካል ሚዛን የናውፅ። ባናና ምስ ኣካልኹም ክሰርሕ ግበርዎ እምበር ህጋጮ ኣይትፍቀድሉ።